back the Iranian threat to enrich uranium for 9 እቲ ማእከላይ ምብራቕ ትክ ተሸፊኑ እዩ ዝርከብ ካብ ግዘ ናብ ግዘ መስደመም ዝኾኑ ምዕራፋት እናቐጸሉ እዮም ሎማዓንቲ እውን ኣብዚ ህውከት ውሽጢ ካልእ መዘራረቢ ጉዳይ ተፈጢሩ እዩ እስራኤል ናይ ኢራን መንፈሳዊ መራሒ ንምቕንጻል ዘቕረበቶ ትልሚ እቲ ናይ ኣሜሪካ ፕሬዚደንት ዶናልድ ትራምፕ ውድቂ ገይርዎ እዩ እስራኤል ነቲ ናይ ኢራን ጠቕላላ መራሒ ናይ ኣያቶላህ አሊ ኮሚኒ ክትቀትሎ ትልሚ ከም ዝሓንፀፀት ናይ ኣሜሪካ ገሊጻ ትላያ ነዚ ስዒቡ ድማ ዋሽንግተን ኣብዚ ጉዳይ ኢደ ይብሉን ክትብል ናይቲ ትልሚ ኣካል ክትከውን ኣይደለየትን ኣስፊሕና ድማ ክንዕዘቦ ኢና ብኻልእ ገጽ ኢራን ኣብቲ ጠቕላላ ሚኒስተር ቤንጃሚን ኔታንያሁ መንበረ ገዛ መጥቃዕቲ ከም ዘውረደት ገሊጻ እያ ኣብ ቄሳር ኣብ ዝርከብ ነቲ ናይ ጠቕላላ ሚኒስተር ገዛን ኣብቲ ሃደራ ዝርከብ ናይ ሓይሊ መከላኸሊ መጥቃዕቲ ከም ዝወረደ ናይ ኢራን ጦር ገሊጹ እዩ ካብ ቴሄራን ተሰምዑ ጸብጻባት ድማ እስራኤል መጥቃዕቲ እንድሕር ዳ ጠጠው ኣቢላ ንሕና እውን መጥቃዕትና ጠጠው ክነብል ኢና ክብሉ ገሊጾም እዮም እዚ ተገዲድና ዝኣተናዮ ኩናት እዩ እስራኤል መጥቃዕቲ ጠጠው ተቢላ ግና ንሕና እውን ተዓጸፋ መልሲ ክነቋርጾ ኢና ክትብል ኢራን ገሊጻ እያ ላይክን ሸርን ብምባል ነዚ ስዕብ ኩነት ንከታተል ካብ ማዕዶ አትላንቲክ ካብ ዋሽንግተን ዝወፀ ሓበሬታ ከም ዝገለጾ ዶናልድ ትራምፕ ናይ እስራኤል እቲ ቆራጥ ዝኾነ ናይ መጥቃዕቲ ትልሚ ውድቂ ከም ዝኾነ ገሊጾም እዮም ሰለስተ ላዕለዎት ሰበስልጣን ኣሜሪካ ናይ ቢቢሲ ኣሜሪካ መሓዛ ዝኾነ ሲቢኤስ ዜና ከም ዝሓበሩ እንትኾይኑ እስራኤል ነቲ ናይ ኢራን መንፈሳዊ መራሒ ናይ ኣያቶላህ ናይ ምቕታል ትልሚ ኣውፂኣ ጸኒሓ እያ ኮይኑ ግና ፕሬዚደንት ትራምፕ ንእስራኤል ጠቅላይ ሚኒስተር ቤንጃሚን ኔታንያሁ እዚ ትልሚ ጽቡቕ ሓሳብ ከም ዘይኮነ ብግልጽ ከም ዝሓበርዎ ሓደ ሰበስልጣን ገሊጹ እዩ እቶም ናይ እስራኤል መራሒ ቤንያሚን ኔታንያሁ ኣብ ፎከስ ኒውስ ቃለ መሕተት ኣብ ዝገበረሉ ሰዓት ፕሬዚደንት ትራምፕ ናይ ኣያቶላህ ቅትለት ውድቂ ከም ዝገበርዎ ሓቢሩ ትብል ናይ ሮይተርስ ጸብጻብ ብቐጥታ ይኹም ተዘዋዋሪ ኣያረጋገጹን እዮም ኢሉ እውን ግና ኣይከሓዱን ፍጹም ዘይተገብረ ብዙሕ ናይ ሕሶት ሪፖርት ወፂኦም እዮም ኮይኑ ግና ክንገብሮ ዘለና ነገር ሕጂ እውን ክገልጻልኩም ይደልየ ክንገብሮ ዝግባአና ነገር ክንገብር ኢና ዩናይትድ ስቴትስ እውን ንርእሳ ጽቡቕ ከም ዝኾነ ዝሓስብ ኣብዚ ጉዳይ ኣይኣቱን ክትብል ብብልሕት ተመልኦ መልሲ ሂቦም እዮም ናይ ዝመራሕ ዘረባ ናይ ርእሶም ጥቕሚ ዘኽብር ናይ እስራኤል ጽኑዕ መትከል ዘረጋግጽ እዩ ዝመስል ምዝ ተተሓሒዙ እውን ሓደ ናይ እስራኤል ሰበስልጣን ንቢቢሲ ኒውስ ከም ዝሓበርዎ እስራኤል ብመሪሕ ደረጃ ናይ ፖለቲካ መራሕቲ ተቐትልን ኣንሕና ቓልቦና ኣብ ኒውክሌርን ናይ ወታደር ቦታታት ነቲ ኣቶም ፕሮግራማት ውሳነ ዝውስንን ዝኾነ ይኹን ዓይነት ሰብ ብናጻ ክነብር ከም ዘይብሉ ይኣምን እየ ክብሉ ገሊጾም እዮም እዚ ዘረባ ነቲ ሕቡእ ሚስጥር ገለ ምንጭ ገሊጹ ሓሊፉ እዩ እዚ ከምዚ ኢሉ እንከሎ ኣብ መንጎ እስራኤልን ኢራን ዘሎ ጎንፂ ከም በርዓዊ ኮይኑ ቀፂሉ እዩ እቲ ናይ ሕድሕዳዊ መጥቃዕቲ እውን ኣብ መበል 50 መዓልቱ ሕጂ እውን እንተኾነ ህልኽካ መወድእ ኮይኑ ቀፂሉ እዩ እስራኤል ኣብ ቀዳም መዓልቲ ኣብ ናይ ኢራን ናይ ኒውክሌር ትካላት ይኹን ካልኦት ዕላማታት መጥቃዕቲ ካብ እትፍጽም ዝነዘ ክልቲአን ሃገራት ነንርእሰን ኣብ ልዑል ዝኾነ መጥቃዕቲ እየን ዝርከባ ናይ ሰላም ዕዱል ብትክ ተኸዊሉ እቲ ናይ ኩነት ሓዊ እናቐጸለ ከም ዘሎ ዝሕብር እዩ ኣብዚ ማእከላይ ምብራቕ መስግእ ኩነታት እቲ ናይ ኣሜሪካ ፕሬዚደንት ዶናልድ ትራምፕ ኣብ ትሩዝ ሶሻል ገጾም ዝጠቅዕዎ ናይ ቀረባ ግዜ ጽሑፍ እስራኤል ምስ ኢራን ናብ ስምምዕ ክበጽሓ ግድን እዩ ክብሉ ሓቢሮም እዮም ብኽልቲኦም ወገን እቲ ጎንፂ ጠጠው ንኽብል ከም ዝሰርሑ እውን ወሲኹ ልክዕ ህንዲ ምስ ፓኪስታን ከም ዝሰማማዕኽዎን ክብሉ ሓበሬታ ሂቦም እዮም ፕሬዚደንት ትራምፕ ንጂ7 ኣኼባ ናብ ካናዳ ቅድሚ ምኻዶም ንጋዜጠኛታትን ተሕብሩ ዩናይትድ ስቴትስ ንእስራኤል ምድጋፍ ከም ዘይተቋረጾ ብምሕባር እዚ ሃገር ኣብ ልዕሊ ኢራን እትገብሮ መጥቃዕቲ ጠጠው ንኽተብሎ ከም ዝሓበሩ ግና ኣይገለጹን እዮም እቲ ናይ ዲፕሎማሲ መስመር ኣዝዩ ዓቢ ምስጢር ዝሓዘ እዩ ዝመስል ናይ ዩናይትድ ስቴትስን ናይ ኢራን ናይ ኒውክሌር ድርድርን ኣብ ሰንበት መዓልቲ ንኽፍጸም ቆጠራ ተታሒዙ እኳ እንተነበረ እቲ መተዓራቒ ናይ ኦማን ወፃኢ ጉዳይ ሚኒስተር ባድር አልቡሰይድ ቅድሚ እቲ መዓልቲ እቲ ድርድር ከም እተቋረጸ ገሊጹ እዩ ናይ ሮይተርስ ዜና ወኪል ኣብ ሰንበት መዓልቲ ከም ዝጸብጸቦ ድማ ኢራን እስራኤል መጥቃዕቲ እናፈጸመትላ ኣብ ዝነበረትሉ ሰዓት ናይ ተኹስ ጠጠው ድርድር ፈቓዳ ከም ዘይኮነ ንኳታርን ንኦማንን ብግልጽ ከም ዝሓበረት መረዳእታ ወፂኦም እዮም እዚ ዘርዮ ድማ ሰላም ደዳይ ናይ ዲሞክራሲ ማዕጾ ብጥብቂ ከም እተዓጸወ እዩ ኢራን ብዝኾነ ይኹን መገዲ ኣብ ልዕሊና መጥቃዕቲ እንተፈጺማ ግና ናይ ዩናይትድ ስቴትስ ጥንካረን ሓይልን ምስ ሙሉእ ዓቕሙ ቅድሚ ሕጂ ተራእዩ ብዘይፈልጥ ደረጃ ናባኹም ክመጽእ እዩ ክብሉ ናይ መጠንቀቕታ ቃጭል ትራምፕ ኣስሚዖም እዮም እቲ ናይ ዲሞክራሲ ጣውላ ተመሊሱ ክመጽእ ዶ ይኾን ዋላስ እቲ ኹይናት ንኹሉ ዝለኻኽም ዝብል ንምትንባይ ከቢድና ኾነ እዩ ናብቲ ቐጻሊ ምስ ንኣቱ ድማ ኢራን ኣብ ልዕሊ እስራኤል ከቢድ ናይ ሚሳይል መጥቃዕቲ ፈጺማ እያ እቲ ናይታ ሃገር ቁልፊ ዝበሃል ዕላማ እውን ሴራቶ እያ ናይ ቴሄራን ናይ ቀረባ ሰዓት መጥቃዕቲ ነቲ ናይ እስራኤል ጠቕላላ ሚኒስተር ኔታንያሁ ዝርከብሉ ናይ ገዛ ቐጽሪ ኣብ ቄሳርያ ዝርከብ ገዝኡ ዘማልአ እዩ ነይሩ
ናይ እስራኤል ሚድያታት ከም ዝገለጽዎ እንትኾይኑ ናይ ኢራን ምጥቃዕታ ብሃዴራ ዝርከብ ናይ ሓይሊ መከፋፈሊ ትካል እውን ዕላማ ገይሮም እዮም። ናይ እስራኤል ጦር ሓይሊ ኣብቲ ሰንበት መዓልቲ ከም ዝሓበሮ ካብ ኢራን ናብ ሃይፈን ቴልኣቪቭ ከተማታት ተወንጨፉ 50 ናይ ሚሳኤል ሮኬታት ከም ዝፈልዮም ገሊጹ እዩ። ከም እተወንጨፈ እውን ናይ እስራኤል ወኪል ሚድያ ኣረጋጊጹ እዩ። ነዚ እውን ሓድሽ ናይ ሚሳኤል ማዕበል ክብል ገሊጹዎ እዩ። ኣብ ፍልስጤም ክሮኒክል ጸብጸቡ ሓበሬታ ድማ ብናይ ኣየር መጥቃዕቲ ናይ ሳይበር ሓዊ እተን ናይ እስራኤል ምብራቕ ከተማ ኩለን ካብዚኣተን ውሽጢ እውን ኣብ ዌስት ባንክ ዝርከባ ቦታታት ናይ ጎለን ሃይትስ ገሊላን ናይ ሃይፋ ክልል ሓዊሱ ድምፀን ከስማዓ ጀሚረን እየን። ኢራን ናይ እስራኤል ምጥቃዕቲ ምስ ጀመረቶ ንዜጋ ናብ ትሕቲ መሬት ዝርከብ ማሕቢኢ ንክኣትዉ ብምግባር ሕጂ ድልዋት ከም ዝኾኑ ገሊጾም እዮም። እዚ ናይ ሚሳኤል ጎንፂ ድሕሪ ምጅማሩ ኣብ ደቡባዊ ጓለንሃይ ናይ ሓዊ ባርዕ ከም ዘጓነፈ ተገሊጹ እዩ። እዚ ከምዚ ኢሉ እንከሎ ኣብ መንጎ እስራኤልን ኢራንን ዘሎ ናይ ሚሳኤል ምልውዋጥ ንሰለስተ መዓልቲ ተኸታታሊ ኣብ ዝቐጸሉሉ ሰንበት መዓልቲ ናይ መወቲ ቁፅሪ ወሲኹ እዩ። እስራኤል እቲ ዝኸፍአ ኩነታት ክመጽእ ክእል እዩ ዝብል መጠንቀቕታ እውን ሂባ እያ። እስራኤል ኣብ ቴህራን ዝርከብ ናይ ኢራን መከላኸሊ ሓይሊ እቲ ቀንዲ ቤት ጽሕፈትን ምስ ናይ ኢራን ኒውክሌር ቦምባ የተሓሓዙ እዮም ዝበለቶም ቦታታት ዒላማ ክትገብር እንኮላ ናይ ኢራን ሚሳኤላት ድማ ናይ እስራኤል ናይ ኣየር ሓይሊ ብስርዓት ሓሊፎም ኣብ ናይ እስራኤል ህንጻታት ዓሪፎም እዮም። ኣብ እስራኤል ውሽጢ ኣብ ናይ ኢራን መጥቃዕቲ ኣብ ሓንቲ ለይቲ ክሳብ ሰንበት መዓልቲ ውሽጢ እንተወሓደ 10 ሰባት ከም እተቐንጸሉ ናይ ማገን ዳዊት ኣዶም ናይ ህይወት መድሕን ግልጋሎት ገሊጹ እዩ። እዚ እውን ናይዚ ሃገር ጠቕላላ ናይ መወቲ ቁፅሪ ናብ 13 ልዕል ክብል ገይርዎ እዩ። ናይዚ ሃገር ቀንዲ ዓለም ለኸ መዕረፊ ኢሉ እውን ናይ ኣየር ክልል ንሰለስተ መዓልቲ ተዓጽዩ ጸኒሑ እዩ። ብኢራን ገጽ ድማ ብናይ እስራኤል መጥቃዕትን ተወሓደ ክሳብ 6 ሰባት ከም ዝሞቱን ክሳብ 650 ዝኣኽሉ ድማ ኣብ ሕክምና ከም ዝርከቡ ናይ ዋሽንግተን ዲሲ ሚድያ ሓቢሩ እዩ። ናይ ኢራን መንግስቲ ክሳብ ሕጂ ብሓፈሻ ናይቶም መወቲ ቁፅሪ ዕላዊ ይገበረን እዩ። ናይ እስራኤል መጥቃዕቲ ናይ ኒውክሌርን ወታደራት ትካላትን ድሕሪ ምውቃዖም ብዙሓት ላዕለዎት ጀነራላትን ልዑላን ሳይንቲስታት ብምቕታሎም እዚ ክልል ናብ ሰብ ዘይብል ጎንፂ ኣምሪሑ እዩ። ምስ ኩሉ ጻዕሪ ተሓሒዙ ድማ ናይ ዩናይትድ ስቴትስ ፕሬዚደንት ዶናልድ ትራምፕ ዩኤስ ኣብ ልዕሊ ኢራን ተፈጸመ መጥቃዕቲ ወላ ሓንቲ ረኽቢ ከም ዘይብላ ብምግላጽ ኢራን ኣብ ልዕሊ ዩናይትድ ስቴትስ ናይ ሕነ ምፍዳይ ስጉምቲ ተወሲዳ ግና ናይ ዩኤስ ፍሉይ ሓይሊ ኣብ ልዕሊኣ ከም ዘዕርፉ ሓቢሮም እዮም። እዚ ከምዚ ኢሉ እንከሎ ሓደ ናይ ኣሜሪካ ሰበስልጣን ከም ዝሓበሮ ትራምፕ ንእስራኤል ንመንፈሳዊ መራሒ ኢራን ንምቕታል ዝሓሰበቶ ትልሚ ውድቂ ከም ዝገበርዎ ገሊጾም እዮም። ካብ ቴህራን ዝወፅእ ሓበሬታ ድማ ናይ ኢራን ወፃኢ ጉዳይ ሚኒስተር ኣብስ ኣራክቺ ኣብ ዕለተ ሰንበት ብዝገበረዎ ቃለ መሕተት እስራኤል ኣብ ልዕሊ ቴህራን ትገብሮ ዘላ መጥቃዕቲ ጠጠው እንተቢላ ኢራን ኣብ ልዕሊ እስራኤል ትገብሮ ዘላ መጥቃዕቲ ጠጠው ንኽተብሎ ድልውቲ ምዃና ገሊጾም እዮም። እዚ ሚኒስተር ነዚ ጸብጻብ ዘመሓላለፍዎ ድማ ኣብ ቴህራን ተኣኪቦም ንዝነበሩ ናይ ወፃኢ ጉዳይ ኣምባሳደራት እዩ። ሚኒስተር ኣራክቺ ንዲፕሎማት ኣብ ዝገበርዎ ገለጻ እዚ ኩናት ኣብ ልዕሊ ቴህራን ከም ዝኾነ ብምሕጽንታ ገሊጾም እዮም። እስራኤል እምበሪ ኢራን ኣይከፈተቶን ኢራን እውን መልሲ ካብ ምሃብ ወፃእ ወላ ሓንቲ ምርጫ ኣይነበራን ክብሉ ሓቢሮም እዮም። ምክልኻልና ሙሉእ ንሙሉእ ሕጋዊ እዩ። እዚ ናይ ኢራን መግለጺ ኣብ ክልቲአን ሃገራት መንጎ ንሓይል ኣብ ዘሎ ጎንፂ ውሽጢ ንምዝሓል ተለኣኸት ዘረባ ከም ዝኾነት ትጽቢት ተገይሩሉ እዩ። እዚ ናይ እስራኤል መጥቃዕቲ ኢራን ኣብ ሰዓታት ውሽጢ ናይ ሕነ ምፍዳይ ተግባር ንኽትፍጽም ኣላዓዒልዋ እዩ። ኢራን ዝሓበረቶ መረዳእታ መሰረት ኣብ ናይ እስራኤል መጥቃዕቲ ኣብ ትፈለማ መዓልቲ 78 ሰባትን ተቐተሉ ኣብ መበል ካልኣይ መዓልቲ ድማ ህፃውንቱን ሓዊሱ ናይ ብዙሓት ሰባት ህይወት ኣሕሊፉ እዩ። ብጠቕላላ ድማ ናይቲ ኩናት ዕኖት ክንዕዘቦን ከለና ብናይ እስራኤል መጥቃዕቲ 406 ሰባት እንትሞቱ 654 ዝኣኽሉ ድማ ቆሲሎም እዮም ዝብል ጸብጻብ ወፂኡ እዩ። ብተመሳሳሊ መልክዑ ኢራን ኣብ ልዕሊ እስራኤል ብዝፈጸመቶ መጥቃዕቲ 13 እስራኤላውያን እንትሞቱ ናይቶም ቁስራት ቁፅሪ ግና ዝወፅእ ሓበሬታ የለን። ነዚ ጸብጻብ ከቕርበልኩም እንከለኹ ናይ ቢቢሲ ኒውስን ጀሩሳሌም ፖስትን ሚድል ኢስተርን ሞኒተርን ብቐንዲ ተጠቂመ እየ። ንዘለኩም ሬቶ ኣብ ናይ ኮመንት ቦታ ጻሕፉለይ እናበልኩ ላይክን ሸርን ብምባል ናብ ኩሉ ንክባጻሕ ደገፍኩም ግለጹለይ ክብል ፈቱ።